ሰላም፣ እንታይ ኢና ንሰምዕ ኣለና? ያ ዲና ሕጂ ተፍቅርያ ከምሻ? እዚ ወላ 100 ደጋጊምኩሞ ፍትሒ፣ ወላ 10 ግዜ ደይኮነ፣ ወላ 1000 ግዜ፣ ወላ ሚልዮን ናይ መወዳእታ ቁፅሪ ኢልኩም። ቅረበኒ እሞ ክሸኽትልካ እየ ካራ። ውይ፣ ካራ ትሸኽትለይ። ኤልሳ ፍውስቲ፣ ኣቲ ገለ ከይትብል ክጉብጉበኪ ብጥስቲ ከም ዝናይ ደርሆ ክጉብጉበኪ ኤልሳ። ከምኡ እውን እዚኦም ብቻ። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም ብዛዕባይ ከዕልሉ። ኣይንስነት ከላ ተምሲለይ ዘዕበየላ ተምሲለይ። እንዳ ሓሞይ ዝሃቡኒ ብዕሬ ኣጥፊአዮም ምሳኺ ክውዕሌ። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ናዚ ዩቲዩብ ቻናል ዝተኸታተልቲ፣ ሎማዓንቲ ብጣዕሚ ብሓድሽ መልክዕ እየ ተመሊሰ መፅአ እኒኹ። ከም ትሪእዎ ኣለኹም ስቱድዮ ቀይረ ከችለ እኒኹ። እቲ ቻናል ብጣዕሚ እዩ ዝዓቢ ኣሎ። የቐንየለይ ክብለኩም ይደሊ። ሳብስክራይብ ዘይገበርኩም ሰባት ሳብስክራይብ ግበሩ። እታ ቪድዮ ድማ ላይክ ገይርኩም ጀምርዋ። ንኸዳ ቪድዮና። ሓደ ካብ ዝተረደአኒ ነገራት ዶ ክነግረኩም? ነገራት ኣብ ግዜኡን ሰዓቱን ዘይኮነለይ ኢልካ ምጭናቕ ንነብስኻ ምህሳይ ምዃኑ፣ እቲ ንደልዮን እቲ ንሓስቦን ኣብ ግዜኡን ሰዓቱን ክመጽእ ምዃኑ ብዓቕሊ ምጽባይ ጥራይ እዩ። ዓቕሊ ዋጋ ተኽፍለካ እያ። ሰኣን ዓቕሊ ነቲ ነገራት ትሓስቦ ብግዜኡን ሰዓቱን እንተዘይመጺልካ፣ ነብስኻ ሃሲኻ ጥራይ ኢኻ ትተርፍ፣ ወላ ሓንቲ ተምጽኦ ለውጢ የብልካን። መጀመርታ ኣብ ህይወት ጥዕና ምህላውና ክነመስግን ይግበአና እዩ። እቲ ጥዕና ዝሃበና ኣምላኽ ኩሉ ግዜ ደመስግኖ። ተመስገንካ ኣምላኸይ ይብሎ። እቲ ዝደልዮን ዝሓስቦን ኣብ ግዜኡን ሰዓቱን ከኣ ከምጸለይ ምዃኑ ብዓቕሊ ክጽበዮ ከም ዘለኒ ንነብሰይ እሚነ እየ ድጓዓዝ ዘለኹ። ኣብ ህይወት ዓቕልን ጥዕናን እየን ዘገድሳ። ኩሉ ኣነ ወደይ፣ ቅድመ ከስጥሕኒ። ውይ፣ ኣነ ወደይ፣ ደሓን ዲኻ? ዋይ፣ ዋይ። ኣይ፣ ከም ገለ እንዲ ዕንቅፍ ኢለ ወዲቐ፣ ዓይነይ እንዲ ደይርኢ ኮይነ። ኣነ ወደይ፣ እሞ እንታይ ክሕግዘካ? ዋይ፣ ደሓን፣ ኣሸጊረክን ግን ንዓኽን ማማ። ዋ፣ እንታይ ሽግር ኣለዎ እዚ ደኣ? ዝተጸገመ ምሕጋዝ እኮ ባህልና እዩ። እወ፣ ንሱስ ሓቅኽን። ክገርመክን፣ ከም ገለ ዕንቅፍ ኢለ ወዲቐ እምበር፣ ዋዕ፣ ወዲቐ ከማን ደይፈልጥ። ኣይኮነን ንስኻ፣ ኣይ ንሕና ብጥዑያትና እንዲና ዝርግሕ ኢልና ንወድቕ። እወ፣ ንሱስ ሓቅኽን፣ ግን ቁሩብ ትስከፍ ኣለክን ምሽ? እንታይ ትስከፍ ኣለካ? ናይ ርእሲ ስንክልና እምበር ናይ ኣካል ስንክልና ዶ ስንክልና ኮይኑ? ምህርቲ ሰበይቲ ኢኽን ትመስላ። ሃይ፣ ተወሳኸይ ምህሮስ የብለይን፣ ግና ካብ ምህሮ ኣእምሮ ተባሂሉ። እወ፣ እወ፣ እሱስ ሓቅኽን። እሞ ክማልኣክን ናበይ ተኾንክን መኪና ኣላትኒ። ንስኻ ትዝውራ? ኣነ ደኣ ከመይ ገይረ? ኣውቲስታ ኣለኒ እምበር ብኣውቲስታ ክወስደክን። ኣነ ኸኣስ ባዕለይ እየ ዝዝውራ ክትብለኒ መሲሉንስ ፍርህ ኢለ እየ ጸኒሐ። ኣይ ማማ፣ ክትዋዝያ መዓት ኢኽን፣ ኣ? ኣነ ደኣ ከመይ ገይረ ክዝውራ እንዳረኣኽን ኣነ ዓይነ ስውር ምዃነይ? እሱስ ሓቅኻ። ግን እንታይ ጣጣ ደለኩም ኢለ ቅሎሚ ዘይትገብርዎ ደለኩም? እዋ። ተዋዛይት ኢኽን ማማ፣ ኣ? ብዝኾነ ክማልኣክን። ደሓን ደሓን፣ ንዓ ደኣ ኺድ። ኣነ ዝሰልጥ ብዙሕ ስራሕ ኣለኒ፣ ሹቕ ክኸይድ እየ። ኪድ ደኣ ህድእ ኢልካ ኺድ ንስኻ። ሕራይ፣ ሕራይ ማማ፣ የቐንየለይ። ገንዘብካ ዝወደይ። ኣምላኽ ምሳኽን ይኹን። ኣሜን፣ ኣሜን። ዋላ ምሳኻ ኹን ዝወደይ። ኣሜን። ቻው ቀስ በል። ደኣ በል። ሕራይ፣ ሕራይ ማማ። ሕራይ፣ ሕራይ። ቀስ ኢልካ ኺድ። እሞ ከብጽሐካ ዶ? ደሓን፣ ደሓን፣ ጸገም የብሉን ማማ። ሕራይ ዝወደይ። ኣይትሰከፋ ደሓን። ሕራይ ዝወደይ። ቀስ ኢልካ በል ኪድ። ሕራይ። ቀስ በል በል። ቀስ በል ዝወደይ። ህድእ ኢልካ ኺድ። እጃ ደኣ። ዋይ፣ ንእሽተይ ኢኻ። ኣታ ሎማዓንቲ ግዲ ሰንበት ሰሪሐ ከሽታቕል። እውይ! ኣታ ሰንበት ከማን ኣሽታቒለ ዶ ይፈልጥ? ኣታ ሰንበት፣ እው ሰንበተይ ኮይና ሎማዓንቲ። ከመይ ሓዲርኩም? እስከ ስእሊ ክንጋብዘኩም። ኣይወ ሰብ ቀደመይ። ሰብ ቀደም፣ እቶም ሰብ ቀደም ከምዚ ሎሚ ግዜ ከይሓሰሙ፣ እወ። ዘወር ክብል እየ ረኺበያ፣ እስከ ዘይጋብዞም ኢለ ነዞም ተዓዘብቲ። ናይ ስድራ ቤትኩም ናይ ገለ ስእሊ እንተ ደኣ ኣለኩም ኮይኑ፣ ከምዚ ዓይነት ስእሊ እዩ ዝህሉ። ሰላም ከኣ ተባሂለን ኣለዋ። ሽፎን እዩ። ጫማ ከኣ ተገይሩሎ። እወ። ኣይ ጽባቐ። ፊልተር ኣይነበረ፣ ሁማን ሄር ኣይነበረ። ከምዚ ሎሚ ካሜራታት ኣይማዕበለን፣ ፊልተር ኣይማዕበለን። ኣይ ወሰል ቅድሚ ኣጋጣሚ እየ ረኺበያ። ናይ ቅድሚ 28 ዓመት እያ ዋና ዘርጊሓታ። ናይ 1997፣ ቅድሚ 28 ዓመት። ቅድሚ 28 ዓመት ነዞም ንኣሽቱ ዘለኹም ሕጂ፣ ብዙሓት ቆልዑ ኣለኹም ትከታተሉኒ። ቅድሚ 28 ዓመት ከምዚ ዓይነት ኣሰኣእላ እዩ ነይሩ፣ ከምዚ ዓይነት ክዳን እዩ ነይሩ። ላይክ እስከ ሃቡ። ኣነ ኣይኮንኩን ከኣ፣ ኣነ ከይመስለኩም። ዝኾነ ጸሊም ሰብ ተሪእኩም ኣነ ኮይኑ እዩ ዝስምዓኩም። ብሩኽ መዓልቲ ኣየሳእለና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ቅረበኒ እሞ ክሸኽትኸልካ እየ ካራ። ውይ፣ ካራ ትሸኽትለይ። ኤልሳ ፍውስቲ፣ ኣቲ ገለ ከይትብሊ ክጉብጉበኪ እየ፣ ብጥስቲ ከምዚ ናይ ደርሆ ክጉብጉበኪ እየ፣ ኤልሳ። ቅረበኒ ኣበራ፣ ዓንጃል ፋራ፣ ቀይሕ ፋራ። መን? ብጣዕሚ ኢኻ ዘይትኽእል እምበር፣ ምድራብ ደኣ ትኽእሎ እንዲኻ። ኤልሲቲ፣ ከም ሓሳብ ማለት እዩ። ደኺምና ኣለና። ኣነ ንስኽንሲ ሞያ ኣለና፣ ከመይ ዝበልና ገጠምቲ ኢና እሞ፣ እንታይ ኮይንና እቲ ሞያናስ ኣብ ፍቕሪ ዘይንጥቀመሉ? ኤልሳ። ኢልካ ኣበራ ዓይነይ? ብጣዕሚ። ኣበራ ቅቡእ። እዎ። ኣበራ ሽኮር። ቤት። ትኽክል ኢልኪ። ጀምር በል። እሞ በቃ ብሞያና እዩ ክኸውን ዘለዎ። ኤልሳ፣ ኣውፅእዮ ክዳንኪ፣ ንኺድ ናብቲ ዓራት። ተደሊና ሰብ ንበል፣ ተደሊና ቋሕ ኢልና። ትኸውን ድያ? ኣላ ኣበራ ፋራ፣ ቅድም ንስኻ ኣውፅኣዮ። ኣንታ ሓሪፍ። ኣቲ ክፍእቲ፣ ካብ ቀደም ካብ ጥንቲ፣ ሕጂ እሞ ተዛረቢ፣ ክሸኽተልኪ እየ ቀስቲ። ኣበራ ኣይቃር። ገራሚት እያ እዚኣ ግጥሚ እዚኣ። ማይ ጋድ፣ ምሳኺ ክበኣስ ክብል እኮ ወዲ ናዙ ዘይገጥማ ግጥሚ ገጢመ። ኣታ ቀይቃር፣ እንታይ ግጥሚ ክትገጥም ወደይሳ? መን ቀይቃር? እዚ ሪኢኻ ክሰቲ ምሲኻ? በዚ ገይረ ከይትርባዕካ ርእስኻ። ሓረ? ኣታ እንካ ሓዞ። ኤልሳ ፋራ መሓዛ ክብረት፣ ሕጂ እሞ ተዛረቢ። ክወድቀኪ እየ። ትወድቀኒዋ፣ ካብ ናተይ ዝዓቢ ከብዲ ሒዝካ። ስመና። ከመይ ኢኻ ግዛ ደማ እንተ ደኣ? አ? መጻጽየ ዶ? ማራ። ኣበራ ዓይነይ። ከይደ ዘለኩ ኮንኪ። ኡይ። ከምኡ ከ? ዝም በይ። ክብሪ። ትቕበል ዝም በይ። ዝም በይ በፂሕ ከሎ። ኣዛ፣ እንታይ ማለት እዩ? እውይ፣ ኤልሳ ክፍእቲ። ብጭቕ ከይትብሊ ሕጂ፣ በጭቕ ከይብለካ፣ እቲ ክፍእቲ ሰፈር ጨቒ። እታ ጨንጋዓ ቢራ ሕለፍ ጥራይ እቶ መደቀሲ ሕለፍ። ኖ፣ ኖ፣ ኣታ ኤልሳ፣ ሕለፍ። ኖ፣ ሕጂ ደቂስና ደኣ እሞ ተረብርብና ኢኻ፣ ያ? ኖ፣ ከቢድ እዩ። ተደቅስ ደኣ፣ ኣብዚኣ ጸኒሕ ንእሽተይ ኤልሳ ኣፍቲ። አ? ክርእየካ እንደ ጎታት፣ ክርእየካ እየ ጎታት እናበልካ ትመጽእ። ና፣ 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 ኣታ ና፣ ከይደ ና፣ ኣለኹ፣ ና፣ እንታይ ኹን ሂማኔር ትገብር? በራሕ ዲኻ ከምጢ? አ? ሸያ። ና፣ ና። ናቱ ብጨጉርኻ ዘይትተኣማመን። ጽፍርኺ እንታይ? ሄይ፣ ሰብ ኢኺ። ካብ ናተይ ደምባው ድዩ ኢልካ ከም ናይ ክብረት? ካብ ናተይ ዝነውሕ ጨጉሪ ዶ ኣለካ? እንታይ እሞ ተተሓስበሉ እዩ? ኣታ ደምባው። ከይትዛረቢ። ሓንቲ ግጥሚ ናይ መወዳእታ። ሕጂ ኸኣ? መደቀሲ። ኣበራ ዘይትገድፈኒ። ኤልሳ። ኤልሳ ምስ ኣንፎሳ። ዜማ ክገብረልካ ኢለ። ግጥሚ ክብሪ ኣለዎ። ክፍእቲ። ኣረ። ኣረ። ቀይቃር። ቀይቃር። ዝጸርፍ። ኣታ ቀጽል። ግጥሚ ካብ ልቢ እዩ ዝፈልቕ። ኣበራ፣ ካብ ጭንቅ ልቢ። ስምዕ። ኣቲ ስቕ በላ ንወድና ዝኹፍ ኣቢለ ዝበሃልኮ ገጣማይ። ውይ፣ ብጣዕሚ እንዲኻ ኸኣ ገጣማይ። እሺ። ኤልሳ፣ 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 ፈውሲ ጣዕሳ፣ ዘይብላ ኣበሳ፣ ዘይብላ ኣበሳ፣ ሓፍቲ ንወዲ ጉምሳ፣ ሓፍቲ ንወዲ ጉምሳ፣ ሕጂ እሞ ተዛረቢ፣ ክረግጸኪ እየ ብኻሮሳ። ምሳይ ምህላዋ ተጣዒሳ። ምሳይ ምህላዋ ተጣዒሳ፣ ኤልሳ። ኣታ ናብ ፖሊስ ዶ ክኸሳ? እስከ ተመሊሳ። ክኸሳ። ከይደ ዶ ናብ ፖሊስ ክኸሳ? ክኸሳ? ተኣሰሩኒ ኸ ንዓይ ብስያሳ። ዋላ እሰሩኒ ብስያሳ፣ ኣነስ ክኸይድ እየ ክኸሳ። ንፒያሳ። ላላ። ከምዛ ትፈልጥኒ ኣብኣ ምስ በጻሕኩ ገለ ሰብ ኣይኮንክን፣ ንዓይ ከተዋርድ ዲኺ ስኻ ኣድያ ጓላ ነይራ እያ። ሲሪየስ ኣብኡ ምስ በጻሕኩ። ማማ፣ ሕጂ ማማ ዲኺ ክብለኪ ዋላ ሰኑ? ሎማዓንቲ ከም ጓልኪ ደይኮነ ከም ጋዜጠኛ እየ ክሓተኪ። ዋእ! ሰብ ኣይኮንክን ሜለ። ናይዛ ሰብ ኣይኮንክን ነግረካ ትዕልም። ኣይ። ክብራት ተዓዘብቲ፣ ደሃ ምስ ትፈልጦ ማማ ብዙሓ ኣይተስርሓካን እያ። እዛ ቆቢዕ ሕጂ ባዕልኺ ኢኺ ሰሪሕክለይ። እወ፣ እዚኣ ሰማያዊት ምስ ካልሳ ማለት እዩ። ኣብቲ ስእልላ ምስ ካልሳ ወዲኣ ክውልድ ስለ ዝብል ነበርኩ ሰማያዊ። ወዲኢ ክደሊ ነርኪ? ኣይኮንኩን። እዋ። ኣቦ ክደሊ ነይሩ። ደሓን። ሓቂ ዘረባ ምሽ? ንመጀመርያ ግዜ ጋዜጠኛ ምስ ኮንኪ ቲቲ እያ ተዘኪራትኒ። ናይ እንግሊሽ ኒውስ ከተቕርቢ ምስ ጀመርኪ፣ ሽዑ ካብተን ናይ ሽዑ ዝሰምዐን ነበርኩ ግጥምታት ኣውፅኤሉ። ሓንቲ ደሓስኩ እሞ ግጥሚ። ዋጢሩኒ እንድዩ፣ ዋጢሩኒ። ሕክያ ከተሕኪ ደይብክስ ግጥሚ? በቃ። ሕራይ። ብዙሕ ግዜ ትፈትዎ ኢኻ ትሰርሕ። ንሓንቲ ትፈትዎ ኣኒሜሽን። እንታይ ትገብር ኣለኻ? ኒሞ። ፋይንዲንግ ኒሞ ዶሪ። ዶሪ ይፈትዋ እየ በቃ። ዲሽ ስጋዕ ዝቐረበ ዓመታት ስጋዕ መሰረት ጌርኩም ትጉብዙ ዘይገበርኩ ከዓኒ ብመደበይ። ዝክሮ እየ። ኣይወ። እንታይ ሲራክ የለን ድዩ? ሲራክ ንእሽተይ ስራሕ ኣላቶ ከይዱ። ኣሃ፣ እሞ ጽቡቕ ኣጋጣሚ እዩ። ናይ ምንታይ ኣጋጣሚ? ማለት ጸሚካ ከሎ ምምጸይ። ሲራ ጽቡቕ ጌርኪ። እንታይ ክንእዘዝ? እዚኤን ክሰድለይ። እንታይ ደኣ ኣብዚ ኮፍ ኢልኪ ስራሕ ደኣ መን ክርእየልኪ? ወላ ሓደ መን ከይወስዶ። ደሓር ከኣ ንርእዮ ኢና ዘለና ጆስ ሓወይ። ኣብዚ ኮፍ ትብሊ ከለኺ ሓውኺ ደስ ኣይብሎን እዩ። ስራሕ ደኣ ፍታሕና ክዳ መሰሉ። ወይ ኣታ ጆሲ፣ ዘይሎም መዓልቲ ዘይተራኸብና፣ ሰኢልካ ጥራይ ዕልለኒ እሞ። ንዒ ኺዲ ደሓን። ባዕለይ ወዲአ ከምጻልኪ ንዒ ኺዲ። ከስፍ ዶ መጽየ? እወ። እሞ በቃ ስፈየለይ። ኦይ፣ ሕራይ። ሄለን! ኣቤት። ነይ እስከ። እንታይ ደለኪ ስራሕ ክገድፍ? ጫማ ክስፈ ጸኒሐ። ከተስፊ ወላ ክትወሪ? ኣቲ ቆልዕ ዕዘበኪ ኣለኹ ንዓ። ኣታ ሰመረ ሓወይ ጫማ እየ ክስፍ ጸኒሐ። ኣቲ ጓል ብተደጋጋሚ ዕዘበኪ ኣለኹ። ወረ እሱ እንታይ ክምልኣልኪ እዩ ስራሕ ክገዲፍኪ? ክምልኣለይ ኢለ ኣይኮንኩን ከይደ። ምምላእ ደኣ ከበይ ኣምጺኡ ክምልኣልኪ? ልሕጹጽ። ተደሊኻ ምሳይ ተጻረፍ። ኣነ ከይደ እምበር ሱዳ ንዓይ መጺእኒ እዩ። እሱ ስቕ ኢሉ ስርሑ ይሰርሕ ኣሎ። ኣቲ ጓል ስነ ስርዓት ግበሪ። ኪዲ ስራሕኪ ስርሒ። ዋ። ከመይ ሰመረ? እንታይ ዘለካ ምሳ ቆልዓ? ተኽህልወኒ ደኣ። ተዘይህልወካ ስራሕ ገዲፋ ኣብዚ ኮፍ ኢላ ኣላ? ኣታ ሰመረ እሞ ምስ የለ እንታይ ክህልወኒ? ሓቁ ደኣ። እንታይ እሞ ክብለካ? ኣሃ፣ ከስፊ ዝመጸ እንኮላይ ሰሓቕን ዕላልን ተእንግዱ ኢኹም ማለት ድዩ? ኣታ ሰመረ፣ ካብ እዝን ከምዝን ትብለኒ፣ እዝን እዝን እንደበለኒ፣ እንታይ ደለኒ ምሳ? ኣታ፣ እንተ ትፈልጦ ነይረ፣ ካባኻ ምሕታት ኣይምደለኹሉን። ሓራይ? ሓደ መዓልቲ ግን ክበጽሖ እየ። ጸገም የለን። እዛ ግጥሚ ኣብ ኣፍሪቃ እንከለኹ ዝጸሓፍክዋ እያ። ምኽንያቱ እንታይ ኢኻ ትርኢ፣ ገለ ሰባትሲ ኣብቲ ዝሓሸ ቦታ በጺሖም እናተባህሉስ፣ ግን ከኣ ዝሓሸ ህይወት ክገብሩ ዘይክትርእዮም ከለኻስ፣ ንስኻ እንታይ ትብል? ኣታ ተኾይኖም፣ ኣታ ቁሩብ ኣነስ ኣብኣ ተዝህሉስ፣ ቁሩብ ከምዚኣስ ምገበርኩ ነይረ፣ ገለ ኢኻ ትብል። ካብ ከምኡ ሓሳብ ዝመጸኒ። ምኽንያቱ ብዙሕ ሰብ ኣሎ፣ ብዙሕ ክገብር እናኸኣለ፣ ብሰንኪ ኩነታት፣ ብሰንኪ ቦታ፣ ብሰንኪ ናብራ፣ ብሰንኪ ናይ ህይወት ላዕልን ታሕትን ወላ ሓንቲ ክገብር ዘይከኣለ ማለት እዩ። ሕጂ እንታይ ክብለኩም ደልየ ማለት፣ ኣነ ሕጂ ይኣኸሉ ርዳእኒ፣ ከምዚ ናተይ ዝኾነ ከምዚ ክተቕርቡ ትደልዩ፣ ከምዚ ናተይ ፓሽን ዘለኩም፣ ኣብ ብዙሕ ነገር በቃ ተጨፍሊቕኩም ወላ ሓንቲ ክትገብሩ ዘይከኣልኩም ሰባት ብዙሓት ኣለኹም። ግን እንታይ ክብለኩም ደሊ መሲልኩም? ናይ ግዜ ሕቶ እዩ። ሓደ መዓልቲ ኩሉ ትደልይዎ ክትገብርዎ ኢኹም። ጥራይ ዕድመን ጥዕና። ኣነሲ ቅድሚ 3 ዓመት ማለት ኣብዚ ዩኬ መጀመርያ ምስ ኣተኹ ኣብ ካምፕ እንከለኹ ማይክሮፎን ንእሽተይ ገይረ ኣብ ሞባይለይ ሶኪዐ ቀሪበ ሪከርድ ገበርኩዎ ዛንታ ገለ ኣብ ታሕቲ ጽዒነ ኢለ ክረኣይዎ ቅድሚ 3 ዓመት። ካብዚ ሕጂ እንታይ ኢኻ ትርዳእ መሲልኩም? ናይ ግዜ ሕቶ እዩ እምበር እቲ ክትገብሮ ትደልስ ክትገብር ትኽእል ኢኻ ማለት እዩ። ተረዲኹምኒ? ኦሜዳ ደገፋ ሸላ፣ ገርገርና። ዋ፣ እንታይ ምልከተካ? እንታይ ምልከተካ ኣይኮነን፣ እንታይ ኢኻ ንስኻ? እንታይ ምልከተካ? ናይ እንታይ ተቃዋማይ ድኻ? እንታይ ሃይማኖትካ? እንታይ ምልከተካ? መትከል ሃይማኖት ኣይብልካን፣ መትከልካ የለካ። ወላ መትከለይ እንታይ ምልከተካ? ኣነ መንግስቲ እየ። እንታይ መንግስቲ? ናይ ምንታይ መንግስቲ? ናይ መንግስቲ ናይ ነብሰይ፣ ናይ ሃገር። እሞ እንታይ እዩ ዓጀውጀው ዘብለካ ዘሎ? እንታይ ዓጀውጀው ዘብለካ ዘሎ? እንታይ መትከልካ ገለገለ ዘብለካ ዘሎ? ዓጀውጀው ዝበሃል ነገር የለን። ናብ መትከልካ ሲ፣ ናብ መትከልካን ዘይመትከልካ እንታይ እቲ ናብ መትከለይ፣ ናብ መትከለይ፣ እንታይ መትከለይ? መትከል ኣለኒ እዩ። ኣብዚ እንታይ ዝብል መትከል ኣለካ? እንታይ ዓይነት ጉሩብ ኣለካ? እንታይ ዓይነት መትከል ኣለካ? እንታይ ጉሩብ ኣለካ? ኦኬ፣ ጉሩብ ናተይ ዶ? ያ፣ ኣነ ሃገራዊ እየ። ንስኻ እንታይ? ናይ ምንታይ እንታይ ሃገራዊ? ኩላትና ሃገራዊ። ሃገራዊ ኣነ ብሃገረይ ዝመጣ፣ ኣነ ብሃገረይ ከኒ ዝኾነ ነገር ሕማቕ ኹን ኣነ ዝቃወም፣ ብሃገረይ ከኒ ዝቃለስ ሰብ እየ። ንሃገር ከኒ ሕልፈ ዝህብ ሰብ እየ ኣነ። ንሃገር መን ሕልፊ ይህብ? መን ሕልፊ ይህብ? ንስኻ ዲኹም ፖለቲካ ተዛሪብኩም ደጎም ወረቐት ትወስዱ? እንታይ ተዛሪብኩም ክትወስዱ? ካብ ሃገረይ ሕማቕ ኣሎ፣ ሃገረይ ሕማቕ ኣላ፣ ካብ ሃገረይ ከምዚ ተሰዲደ፣ ከምኡ ኢልኩም ክትወስዱ? ኣነ እወ፣ ኣነ ከምኡ ኢለ፣ ንስኻ ከ ንባዕልኻ። ኣነ ኻ በልበል፣ ኣነ ኻ ኤርትራዊ፣ ከም ኦሪጂናል ኤርትራዊ ኻ ቃል ኣይተዛረብኩን፣ ቃል ክገርመካ። ቃል ዋ፣ ተዛረብካ ሸዳ፣ ቃል ኣይተዛረብኩን ብለካ ኣለኹ። ቃል ኣይተዛረብኩን። ኣነ ክሰርሕ መፅእ ከም ሰብ። ንስኹም ግን ዘይተኣሰርኩም ተኣሲርና ነና ትብሉ። ህይወት እኮ ረብሓ እዩ። እቲ ረብሓ ሲ ቅጥዒ ክህልዎ ኣለዎ። ካብ ረብሓ ዝወፅእ ሰብ እኮ የለን። ሰብሲ ወላ ንፈጣሪኡ ክኣምን እኮ ረብሓ እዩ። ንገነት ክኣቱ እዩ። ንረብሶ ኢሉስ ኣይኮነን። ምክንያቱ ንስኻ ጸሎት ትገብር ወይ ናብ ኣምላኽካ እንታይ ስለ ዝበሉኻ እዩ። ከምኡ ምስ ገበርካስ ገነት ትኣቱ። ሕጂ ረብሓ እዩ። ግን ረብሓ ንብል ዘለና ሕጂ ቅጥዒ ዘለዎ ረብሓ ንግበር። ሰብ ኣይንዓምፅ፣ ናይ ሰብ ኣይንውሰድ፣ ሰብ ሓሲና ኣይነባእስ ኢና ንጸልእ እምበር ረብሓ ምድላይ እኮ ጌጋ ኣይኮነን። ሕጂ ኣነ እዚ ምሳኻ ዝዛረብ ዘለኹ ረብሓ እዩ። ክሰምዑና እሞ ምናልባት ትራፕ ኮይንዎም ሲ ናይ ትራፕ እንተሰደዱልና ኢና ኢና እምበር ስሒቖም ንሶም ተሓጒሶም ንሕና ዘይንምሳሕ ኮይና ወላ ይስሓቑ ባዕሎም ይፈልጡ። ተዋስኦ ረብሓ እዩ። ዝኾነ ስራሕ ረብሓ እዩ። ወላ እዘን ዓበይቲ ዘረባታት ክንዛረብ ገለ ኣይፍቀደና ንኸውን እምበር እዘን ዓበይቲ መንግስታት እውን ዝመፃ ካብ ናእሽቱ መንግስታት ረብሓ እዩ። ምስ ህዝቢ ፈትየን ኣይኮነን። ወርቂ ደልየን ገለ ነዚ ክነግፍዖ የብልናን ኣብ ካልእ ጉዳይና ከይንኣቱ። ሰብሲ ንሰብ ሓዊ ዝረኽቦ ረብሓ እዩ። ዘረባኻ እውን ዘሐጉሰኒ እንተኾይኑ ረብሓ እዩ። ኣለዉ ዶ ገሊኦም ዓቕልኻ ዘጽምሙልካ ዘይክውን ዝዛረቡ ንስኻ ክትፈትሖ ዘይትኽእል ኣየስሕቐካ ኣየምህረካ። በቃ ኣብ ርእስቲ ምፅኦም እቲ ርእስቲ ክትፈትሖ ዘይትኽእል ተምፅኦምልካ ዓቕልኻ ጸበካ። ሕጂ ኩሉ ሻዕ ንረብሓ ዘይደሊ ሰብ የለን ድዩ? ረብሓ ግን በጋባብ ሰብካ ይዓመፅካ፣ ሽም ሰብካ የካፋእኻ። ካብ ስነ ጥበብ ወፃኢ ግዜኻ ኣይነግረካን። እዚኣ ሓቲትካኒ ከለኻ እንደገና ሕጂ ሳልሳይ ግዜ ትሓተኒ ኣለኻ። ሙሉእ ለይቲ ዲና ኣብኣ ክንመላለስ ክንሓድር? እታ ዝኸበረት ስራሕኻ ክንደይ ሸጥካያ? በቃ እዚ እቲ ሕቶታት። ሕጂ ኸኣ ኣብ ንግዲ ኣቲና ስሪልና፣ ኣብ ቢዝነስ። ናይ ትምህርቲ ዕድል ተትረክብ ምቐጸልካ ዶ? ወይ። ኦኬ፣ ሚካኤል፣ ከም ሚካኤል ቅብኣ ንዓኻ እንታይ እዩ? ሕቶታት ትውዳእ ኣለኻ መስለኒ። ትውዳእ። ዘይነንተን ሕቶ። ነዚ እዚ ኩሉ ጋዜጠኛ ኢኻ ልኡል፣ ሓቀይ? ካብ ጋዜጥነት ወፃኢ ዘሎ ግዜኻ ኣብ ምንታይ ተሕልፎ እንተተባሃልካ፣ ናተይ ውልቃዊ ጉዳይ እዩ ክትብል ኣይትኽእልን? እሞ ሕጂ ረእየ እንዶ፣ ትብል ኣይትብልን? እተን ዘለዋ ንዓየ ዝብለካ ዘለኹ፣ እታ ሓንቲ ግን ጽብቕቲ ሕቶ ትመስለኒ፣ እታ ሓንቲ ክምልሳ ክእል እየ። እታ እታ ዝኸበረ ስራሕኻ። እታ ዝኸበረ ስራሕኻ። ኦኬ። ናይ ትምህርቲ ዕድል። ላ፣ እታ ዝኸበረ ጽናሕ፣ ደሓን። ድራማ፣ ቅብኣ፣ ሓጺር ዛንታ፣ ግጥሚ፣ ኖቨል ትጽሕፍ ኢኻ። ግዜኻ ብኸመይ ትመቓቕሎ? እዚኣ ኸ? እንታይ ግጥሚ? ኣነ ቲክ ቲክ እናገበርካ ከም ተምሃራይ ካልኣይ ክፍሊ ትሬት ክትገብረኒ ይደልን እየ። እንታይ ኢኻ ቲክ ቲክ ትገብሮ ዘለኻ? እዚ ቲክ ዝሓተትኳን ዘይሓተትኳን። ዝምልሶን ዘይምልሶን ትምርምረኒ ዲኻ ዘለኻ? ሕቶ ሓቲትካ ዲኻ ነጥቢ ካብ 10 ክትህበኒ ኣብዚ ጸዊዕኻ? ሚካኤል፣ ፈጺምና ኣነ ንስኻን። ካብዘን ኩለን ዝሓተትካኒ ቁሩብ ዝብላዓ ሕቶታት ምስ ረኸብካ ከዓ ተቆጢዕካ ከዓ ትገድፎ ኣለኻ። ዘይተቆጣዕኩ? ቲክ ቲክ ግን ኣይትግበረሉ። ዝመለስኩዎን ዘይመለስኩዎን ሲ ኣብዚ ድሓር ካብ 10 20 ካብ 50 30 ዲኻ ክትበኒ? ተኾንካ ዳ ብነጋቲቭ ኩሉ ትጥምቶ ዘለኻ። ኣይ ሚን ዛት ኣነ ንኸምኡ ኢለ ኣይኮንኩን ከምኡ እንታይ ዝገብሮ ቲክ ዘለኹ። ቲክ ጌርካ ገሊኡ ከዓ ኤክስ ክትገብረሉ ከዓ ሪኢካ ዝበጻሕኩ ኣለኻ። ንኣብነት እዚ ረይ ካብ መጀመርታ ከምዚ ደገብር ነይረ። እሳ ከመይ መሊሰ? እታ ዝተሓተት ዘዝመለስኮ ጽቡቕ ኻ ዝተሓተተ ሲ ኣበይ በጺሐ ኣለኹ ኣነ? እሞ ዘይተሓተትክዎ እኳ ሰለስተ ኣብኡ ኻ ክምልስ ይደሊ ኣለኹ። እሞ ናብኡ እንዲ ክመጽእ? እንታይ ደልካ ኣለኹ? ቲክ ቲክ ጌርካ ኻ ናብ መጨረሻ ኻ ኸድካ ኻ። ኣይኮንኩን። እዚ ቲክ ዝገብር ዘለኹ፣ ኦኬ፣ ኣብዘን ክምልስ ዝኽእል እየ ስለ ትብለኒ ዘለኻ፣ ሓተካ ደሎ። ዋላ ገበል ጓሲሶም ዝመፁ ደቂ ተባዕትዮ ንምንታይ ዝሙ ትፈልጣ ዲኽን ደቂ ኣንስትዮ? እዚኣ ኣብ መወዳእታ ክብለክን ደሊ ትምህርቲ ኮይኑ ብንእሽተይ ጀመርኩም። ገበል ጓሲሶም ዝመፁ ደቂ ተባዕትዮ ግን ስቲል ናብ ካልእ ይኸዱ። ዋይ? ኦፍ ኮርስ ሓላፍነት ክበዝሓና ክእል እዩ፣ ስራሕ ገዛ ክበዝሓና ክእል እዩ፣ ዋትኤቨር ዋትኤቨር። ፍቕሪ ንምንታይ ይሰላቸው? ብፍላይ ደቂ ኣንስትዮ እንድሕር ኣብ ነብስና ዘይንሰርሕ ኮይንና ክስልችዎም ይኽእል እዩ። ሓደ መዓልቲ ናቱ ቱታ ተኸዲን፣ ሓደ መዓልቲ ቁምጣ ስሩዕ ተኸዲን፣ ሓደ መዓልቲ ምራኽ ድሓየት ኸቶ ትመስል ዓባይ ዓባይቶ እግረይ መሬት ደተንክፍ ዝተቐደደ ካልሱ ተኸዲን፣ ሓደ መዓልቲ ዝተመንጨተ ማሊኡ ተኸዲን፣ ሓደ መዓልቲ ናቱ ፑማ ናይክ ሁዲ ተኸዲነ ዝፀንሑ ተኮይነ ናይ ሃምቢል እንተ ናይ ቲቫር ኣለዋ ክንደይ ሴክሲ ጥዑም ጥዑም ድጮና ዝብላ ናብ በዓል ኣዱ ኸይድ፣ ናብ ሓንቲ ከምኡ ኸይድ ኣለኩ ኮፍቲ ጣውላኺ ኣለኩ ኮፍቲ ርማድዮኺ ደይብልኪ ኮይንኪ ይኮንክን፣ ግን ግዜ የብለይን ዝበሃል ምኽንያት ክትገድፎ ኣለክን። መብዛሕትኽን ከዓ ጓል ኣንስተይቲ ካብታ ዘላታ ወላ ኩሎም ደቅና ምስ ደቀሱ ሰዓት 11 ሽቓቕ ኣቲኻ ነብስኻ ትሕፀብ። ዋላ ንምንታይ ሰዓት ዘይትኾነልካ ክሳብ ፍርቂ ለይቲ መወዳእታ ድሕሪ ኩሉ ናይ ግድን ሻወርካ ጌርካ። እዚኣ ከምታ ትፈልጣ ኣነ ሓላዋ እያ ትገብር፣ ፅቡቕ ኣይኮነን ሓላዋ እዚ ናይ ሱዳን። ቅድሚ ሕጂ ተዛሪብና ሊና ቤት እዩ። ሓላዋኻ ትገብር፣ ዳንጋኻ ተፅሪ ሓላዋ። ጓል ኣንስተይቲ ዳንጋ ክጭጉር የብሉ፣ ሕማቕ እዩ። ወዲ ከምኡ ይፈትን እዩ። ኣነ ብዙሕ ግዜ ዛሪበለ ኣትራክቲቭ እንተዘይኮይና፣ ልስሉሳት እንተዘይኮይና፣ ጥዑማት እንተዘይኮይና፣ ጥዑም ደይንጨኑ፣ ጥዑም ደይንዛረብ፣ ኣፍና ጥዑም ደይጨኑ ተኮይኑ፣ ኣብ ርእሲኡ ነግራማት ተኮይና፣ ቀርንና ሊሕና ንፀንሕ ተኮይና፣ ኣብ ርእሲኡ እዳውና ልክዕ ናይ ኣቦይ ፀሃየ ዝመስል እሞ ከዓ መሊሱ ከዓ ከምዚ ከምዚ ውስኸሉ ተኮይኑ ኣይመፅን እዩ። እንታይ ገብር? ወላ ስቤዛ ማኪና መሊኡ ፅዒኑ ምፅኡ ስቤዛ ገዲፍልክን ይኸይድ ናብ ኣዕሩኽቶ ኢሉ ኣብ ገሌና ኣላጊሱ ቡን ሰቲ። ምክንያቱ ወዲ ተባዕታይ ገዛ ክገዝእ እኽእል እዩ፣ ሆም ትገብሮ ግን ጓል ኣንስተይቲ እያ። ያ ዲኒ ሕጂ ተፍቅርያ ከምሻ? እዚ ወላ 100 ደጋጊምኩሞ ፍትሒ፣ ወላ 10 ግዜ ደይኮን ዋላ 1000 ግዜ ዋላ ሚልዮን ናይ መወዳእታ ቁፅሪ ኢልኩም። ተዛረብ ነበረ ዓርከይ። ደፎ በሬ ፀገም የብሉን። ክሓቶ ዝደለየ ክምልሰሉ እያ። የፍቅረ እንታይ ፀገምካ? እወ ንስኽ ሕጂ ተፍቅሪ እያ ኢኺ? እወ። ኦኬ፣ 44 ነጥቢ። ሕጂ ኣብኣ ክንዓፅዋ ኢና። ኦኬ፣ ተፍቅሪ እያ ኢኺ? ተፍቅሪ እያ እንተኾንክሲ ሕጂ ደኣ ከመይ ጌርኪ ሓወይ ክትብልዮ ፀኒሕኺ ደኣ? ሓፍተይ ስለ ዝበለኒ ዝተዓራረየ ጉዳይ ስለ ዘይተዓራረየ ዘሎ ሓወይ ይብል ኣለኹ ስጋብ ዝተዓራረ። ዴቭ ከ ፍቅሪ ኣለካ ድዩ? ናባይ ዲኻ በፂሕኻ? ኣነ ዓርከይ። ዋዕቲታ። ብድዒ ብድዒ። እወ ፀላኢና። ብድዒ። ያ ገዲፈያ እኮ በሪ ዓርከይ ትም ኢለ ኣለኹ። እወ ኢልካ ናበይ ክትገድፋ? ምስ ተመለሰስ ገዲፈዮ ሌባ ደሓን። እወ ኢልካ ንምሻ ኣለካ ሕጂ ፍቅሪ ክልቲኹም እሳኻ ኣለካ። ወለና እንታይ ቀሪፅካ? ሰብኣይ። ኣታ ዓቲታ ኣታ ቁሩብ ጊደብ ኣታ በጃኻ ተሲኻ ብቻ ኣብ ስራሕ ኢለካ ኣለኹ። እንታይ ምልከተካ ፍትሒ? ቁም ነገር ሕጂ ምሳኻ ክባሳነ ፍትሒ እንታይ ምልከተካ? እንደበለ ምስ እዛ ዲያና ሃሲላ። ኣውርዶ ኣውርዶ ሰብኣይ ዋ። ደላኽ ባህልና ኣይኮን ኣዴታትና ማለት እዩ። እዚ ባህልና ኣይኮን፣ ተጋጊኺ። ኣዴታትና ብዙሕ ዓመት ምስ ጎረባብተን እሺ ተኸታተልተይ፣ ናይ ሎማዓንቲ መደባትና እዚአን ይመስላ ነይረን። ዝኾነ ይኹን ዓይነት ኮመንት ሃሊኩም ኮመንት ግበሩ፣ ካብ ፅልኢ ወፃኢ። ከምኡ እውን ላይክ ምግባርኩም ኣይትረስዑ ደቂ ዓበይቲ። መርዓ ክግበር ከሎ ኩለን ኣዴታት ከይነ መጠቃ ስንክታ ብሓንሳእ ስዕስዓ፣ ገዓት ክኸውን ከሎ ኩለን ኣዴታት ተኣኪበን ገዓት ገብራ። ከምኡ ባህልና ኣይኮነን። ባህልና ናትና ከምቲ ኣዴታትና ዝነብርኦ ዝነበረ ኣምሰሉነት ደየለ፣ ሓንቲ ክትሓዝን ከላ መፅኤን ልኻይ ልኸያ ድርማመ ይፈትሓላ፣ ይድብስኣ፣ ሽፎን ገዝኣላ፣ ካብ ሓዘና የውፅኣ፣ ከይትሓዝን ይብላ፣ ተኣኪበን ናይ ድበስ መዓልቲ ገብራላ። ባህልና ኣይኮነን እዚ። ኣብ ደገ ዝመፀ ናይ ቅነ ናይ ሕስድናን ዝመፀ ባህሊ እምበር ናትና ባህልና ኣይኮነን። ባህልና ናትና ሓንቲ ሓዘንተኛ እኳ ከይትሓዝን፣ ናይ ብሓቂ ሓንቲ ሓዘንተኛ እኳ ከይትሓዝን ምግቢ ሒዘን መፃ፣ ብርስን ሒዘን መፃ፣ እንጀራ ሒዘን መፃ፣ እቲ ገዛ ሙሉእ እየን ከማን ድገብራላ። መታን ብዛዕባ ሓዘና ጥራይ ከይትገብር፣ ሰብ ከይተስተናግድ ከማነይሲ ምግቢ ሒዘን እየን ድመፃ። 12 ምስኣ ኮና 40 እንዳበላ ገለ እንዳበላ እየን ምስታ ዝሓዘነት ሓዘና ኣወዲኤን ኣደቢሰን ኣዝሒለን ኣጆኺ ኢለን። ሽዑ እቲ ጸሊም ክዳን ምውፃእ ምስ ኣበየቶ ኣብ 6 ወርሒ ድዩ ኣብ ገለ ካብ መፅኤን ከዓ ጸሊም ክዳን ካብ ልዕሊኣ ቀዲደን ይድርብያላ። ሽዑ ቆናኒት ሒዘን መፅኤን ጨጉራ ይቆነናኣ፣ ልኻይ ይለኽያኣ፣ ናይ ደበስ ግዜ ኸኣ ተኣኪበን ለይቲ ኩለን ተኣኪበን ከኣ ደበስ ይድብሳ። ኣብዚ መን ድብሰኪ? መን ድብሰኪ? ባህልና ኣይኮነን እዚ። ያ፣ እዚ ኣብ ደገ ዘሎ ባህሊ እዩ። እዚ ኣብ ወፃኢ ዘሎ ባህሊ እዩ። እዚ ኣብ ኤሮጳ ዘሎ ባህሊ እዩ። ነንሕድካ ምትሕስሳድ፣ ነንሕድካ ምውዳቕ፣ ንሓንቲ እንድሕር ርኢኻ ከይድካ ንዓኻ ደፊእኻ ምውዳቕ፣ እዚ ናይ ደገ ባህሊ እዩ። ሎም መዓልቲ እዚ እኸለና ሰብ ክብለኒ፣ ናይ ብሓቂ ሰብ ከይብለኒ ኢልኪ ንድሕሪት ካብቲ ትሰርሕዮ ነገር ዕላማ፣ ካብቲ ትምህርትኺ ብጣዕሚ ከምዚ ክብሉኒ እዮም ጭራሽ ከይትብሊ፣ ከይተባሃልኪ ኣይትተርፍን ኢኺ። ሰሪሕኪ ክትበሃሊ ኢኺ፣ ከይሰራሕኪ ክትበሃሊ ኢኺ። ናይ ብሓቂ ከይተባሃልኪ ኸ ኣይትበልን ኢኺ። ክትፅረፊ ኢኺ፣ ተፀረፊ። So what? ተፀሪፍና እንታይ? ኣብዚ ተጠቅዕ ኣሎ ድዩ? ኣብዚ ትፀርፊ ታቱ ኮይኑ ተቐሚጡ ኣሎ? እቲ ተፀረፍናዮ ታቱ ኮይኑ ኣብዚ ገፀይ ተቐሚጡ ኣሎ? ኣይቅምጥን እዩ። ሰላም ሰላም፣ መጀመርታ ኣብ ዘለኹም ዕድመን ጥዕናን ይሃብኩም። ከምዚ ኣብ ህይወተይ ደፊረ ከምዚ የዕሊለ ይፈልጥ እሞ፣ ሕጂ ግን ስለ ተሰማዓኒ ይዛረብ ዘለኹ። እንታይ መሲልኩም? ኤኖዲ ብዛዕባ እዚ መን ምዃኑ ይፈልጥኩም ኣለኹም። ከምዚ ኣብ ውሽጠይ ሕማቕ ስለ ተሰማዓኒ ይዛረብ ዘለኹ። ንምንታይ ተሪኩምኒ? ብፍላይ እቲ መሳርሕትኻ ዝበሃል ስነ ጥበብ ማለት መሳርሕትኻ ኣይኮነ፣ ኣካልካ ናትካ እያ። ሕጂ ደገ ምስ ወፁ ዝያዳ ናትካ፣ ካብ ብልፅ ምስ በሉስ ንዓኻ ርስዑኻ። ደዊልካሎምስ ደየልዕሉኻ። ከምዚ ምሽ ምሳኻ ኮፍ ኢሎም ዝሰትዩ ዝነበሩ ሰባት ኣይ ኔቨር ሰባት ይብሉኻ። ኣነ ምሽ ኤኒወይ ከምዚ ምሽ ኣምላኽ መስገን ኣልሓምዱሊላህ ረብል ዓለሚን ጽቡቕ ኣለዎ። ግን እንታይ ይሓርቀካ ግን ናፍቖት ደሊ ምሽ መሳርሕትኻ እዮም ኣሕዋትካ እዮም። ዳይ ትገብር። ኣነ ገንዘብ ኣለቅሑኒ ይብሎም እየ ዘለኹ። ዳሃዮም ደሊ ገንዘብ ኣይደለምኒ። እንዲ ኣነ ናይ መድሪግም ከምዚ ኣሕዋተይ ወይ ኣሕዋተይ ኣነ ዘለኹ ህይወት ኣልሓምዱሊላህ ተመስገን ኣምላኽ ዘለኹስ ንኩሉ ከማይ ይኩነሉ ተመስገን ኣምላኽ። ግን ንሳቶም እቶም ዓብዩ ንኩሎም ኣይኮኑን፣ ንኩሎም ስነ ጥበብ ኣይኮኑን፣ ውሑዳት እዮም። ከምዚ ምናልባት፣ ምራጭ ሰኽራም ወይ ምራጭ ሰታይ ይብለኹም። ሰትየ ከም ሰበይ፣ ዘናግዐ ከም ሰበይ። ሕጂ ደዊለሎም ግን እንታይ እዮም መሻለካ? ንገንዘብ ኩሉ፣ ወይ ገንዘብ ሃቡኒ ኩሉ ኣይኮንኩን። ላይ መሽ ከመይ ውዒልካ ወይ ከመይ ሓዲርካ ንኩሉ እዩ። ተረዳእና? ወይ ተረዲእኩም ኣለኹም? ኣነ ብጣዕሚ ከምዚ ይሓርቕ። ስጋ ሕጂ ማንም ስነ ጥበባዊ ደዊለሉ ኣልዒልኒ ይፈልጥኒ። ጠቕላላ። መናእሰይ ግደፉ እንዶ እዩ ትጸግቡ ኣለኹ። ናብ ልብኹም እንዶ ተመለሱ፣ ግደፉ፣ ግደፉ። ግደፉ እንዶ እዩ፣ በስመ ኣብ በሉ፣ በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ እዩ፣ ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዖ ነርና። ደቂ ቀዳሞት፣ ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን፣ ኣታ ግደፉ እንዶ እዩ፣ ብኻራ ኣይንቃተል፣ ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይንና፣ ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል፣ ኣብ ውዕለትና ደይንውዕል፣ ሸቂልና ደይንብዕል፣ እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ፣ ግደፉ ብፋስ ኣይትፋለጡ፣ ብዱላ ኣይትዋቕዑ፣ ገንዘብ ክተሕድጉ ኣይትቃተሉ። ኣኸለኒ። እንታይ ክዛረብ ታብሉ ሓሊፈ? እንታይ ክንዛረብ ታብሉ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ።